ኢባ። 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 ፍቕሪ፣ ሰላም፣ ጥዕና። እወ፣ ማለት ናይ ዓብደላ ወይ ከዓ ኢባ ታሪኽ ክንገልጽ ማለት ካብ ባሕርስ ብጭልፋ እየ ክገልጾ ዝኽእል። እቲ ምንታይ፣ ዓብደላ ወይ ከዓ ኢባ ገንጺልካ ዘይውዳእ መጽሓፍ እዩ። ኢባ ማለት ኣብ 1900 ዘይኮነን ኣብ 2000 ዓመተ ምህረት ወይ 2002 ኢና ንፋለጥ። ኣብዛ ትርእይዋ ዘለኹም ሉልያና ትብል ኣኪቡ ጽጉማት ኣሕዋት ገለመለ የምስሕ የድርር፣ ዝያዳ ኸኣ ፈቃር ደራሲ ከምኡ እውን ኮሜድያዊ ደራፊ እዩ። ዝያዳ እቲ ምቕሉልነትካ ምስጋና ወሰን የብሉን እንድዩ። ኢባ ኩሉ ዓይነት ሰብ እዩ። ኣብዚ ናይ ዩቲዩብ ተሪኢኻ፣ ብፍላይ ከዓ ኣብ ቲክቶክ ዳርጋ ህቡብነት ኣለካ። በዚ ኣጋጣሚ እዚ ንፍሳያ ወርቅነህ ፊሽ ብጣዕሚ እንድዒ ኣመስጊነ ክውድኦ ኣይክእልን እየ። ናቱ ናብዚ ዓለም ስነ ጥበብ ብመገዲ ፊሽ ኣትየ ማለት እዩ። ኢባ መጽሓፍ እዩ። ኣጆኻ ቀጽል ኢሉ ክልተ ሰለስተ ስራሓት መስኡ ደስርሓኒ ኸኣ ሓደ ወዲ ኻዳ እዩ። ኣነ ግና ብዙሕ እየ ዝፈልጦ። ብተዋሳኣይ መልክዕ እፈልጦ፣ ብደራፋይ መልክዕ እፈልጦ፣ ብዕላላት እውን እፈልጦ፣ ፊልምታት እውን ኣለዎ። ጽቡቕ ዕድል፣ ጽቡቕ ናይ ስራሕ ግዜ ከኣ ንምነየልካ። እወ፣ በዚ ኣጋጣሚ ሲኔማ ሰመረ።